ዝመጻኹም። ኣነ እንታይ እየ ክብል ደልየ ዘለኹስ፣ ሓንቲ ዓባይ ነጥቢ ኣቦ ቀሺ ተዛሪቦም ነይሮም። ንውፉይ ሓውናስ እንታይ ይብልዎ ነይሮም? ከም ኢሳያስ ደኣ ከይትኾነና ይብልዎ ነይሮም። ሕጂ ናይ ውፉይ ሩእ እዩ። መንእሰይ በቲ ዝገበሮ ጻዕሪ፣ በቲ ዝገበሮ ዴዲኬሽን መንእሰይ ተቐቢልዎ ኣብዚ ደረጃ እዚ በጺሑ ኣሎ። ሕጂ ውፉይ ከም ኢሳያስ ንኸይትኸውን ውፉይ ኣይኮነን ዝሕተት፣ ንሕና ኢና ከም ህዝቢ ንሕተት። ሕጂ ንሕና ከመይ ኢና ክንሕተት ማለት ሲ፣ ንሕና ክንነቅሕ ክንክእል ኣለና። ኣብ ዝግበር ናይ ሕጊ ተሳትፎ ኸኣ ክንሳተፍ ክንክእል ኣለና። ኣብዚ ቀረባ እዚ ኣብ ሚድያታት ክትከታተሉ ከለኹም ሲ፣ ኣብ ኤሪሳት ሲ ጸገም ተፈጢሩ ነይሩ፣ ኣብ መንጎ ቦርድ መንበርን ኣብ መንጎ ካልኦትን ማለት እዩ፣ ኣብ መንጎ እቶም ኤክስኪዩቲቭ ዝነበሩ። ሕጂ ቀንዲ ሽግር እንታይ እያ ነይራ? እታ ሕጊ ቦርድ መንበር በታ ዝበልዋ፣ በታ ጽሕፍቲ ትኽክል እዩ። እንታይ እቲ ሕጊ ዝብል? ቦርድ መንበር ሲ ላይፍ ታይም እዩ እቲ ስልጣኖም እዩ ዝብል። ሕጂ እቲ ኤክስኪዩቲቭ፣ እቶም ንሕና ኣብ ኤሪሳት ኮይና ክነገልግል ኮለና ዝነበርና፣ ሕጊ ክጸሓፍ ከሎ ኣይተሳተፍናን፣ ኣይተወፈናን። ግዜናን ጉልበትናን ዓቕምናን ኣየወፈናን። ሕጊ ተጻሒፉ ኢልና ብእምነት ኬድና፣ ዳሕራይ ከኣ ኣብዚ ሽግር እዚ ተፈጢሩ ማለት እዩ። ስለዚ ናይ ጽባሕ ናይ ጉዳይ ውፉይ ሲ ንውፉይ ንግደፎ፣ ጽባሕ እንዳጠዓመ ምስ ከደ ናብ ካልእ ክኸይድ ይኽእል እዩ። ንሕና ኢና ንሕተት። ኣብዚኣ ዘለና ኣባላት እንታይ ኢኻ ክትገብር ዘለካ? ኣብ ሕጊ ክንጽሕፍ ከለና ተሳታፍነትና ርኡይ ክኸውን ክኽእል ኣለዎ። ኣብቲ ሕጊ እንታይ እዩ? ዋላ በዓል ኣስመሮም ሓውና መንግስቲ እውን ኣለዉ መራሕትና፣ ምሽ? ሕጂ ንኽስጋዕ ክንደይ ዓመት እዮም ዝመርሑና ክንፈልጥ ክንክእል ኣለና። ብምንታይ ኢና ንምራሕ ዘለና? ከም ህዝቢ ነዚ ክነነጽሮ ክንክእል ኣለና ማለት እዩ። ካልእ ጠጠው ኣብለ እንድሕር ክስታይ ጌርካ። ካልእ ከዓኒ ሕጂ ኣብ 2010 ሲ EMDJ ዝበሃል ውድብ ነይሩ። ኣብ ትግራይ ነይርና ንኣሽቱ ቆልዑ ከለና ማለት እዩ። ሕጂ እሱ EMDJ፣ MMJ ተባሂሉ ዳሕራይ ስምረት መጺኡ፣ ኣብ ስምረት ከዓኒ ዓቕምና ወፊና ኸዓ ነዊሕ ኬድና ማለት። ኣብዚ ምስ መጸና ከዓኒ መብዛሕትኦም ኣጋይሽኩም እቶም ውሑዳት ትፈልጡና ካብ ይኣክል ከዓኒ ድከትና ሰቲና ማለት እዩ። ሕጂ ኸዓ ካልእ መድረኽ መጺኡ፣ ንኸይድ፣ ንወድቕ፣ ንልዕል፣ ንደይብ። ሕጂ እዚ ክብል ከለኹ ኣይዓበናን ኣይኮናን። ኣብ ኣዲስ ኣበባ ኣይዓበናን ወይ ኣይተለወጥናን ኣይኮነን። ኣብ 2012 ንዝክሮ ኣብ ኣዲስ ኣበባ ዩኒቨርሲቲ ተምሃሮ ኮይንና ምስ ኣተና ብዛዕባ ፖለቲካ ክነዕልል ከለናስ ባ እዚኦም ሲ ከድዓት ገለ ብሉና ነይሮም። መብዛሕትኦም ተምሃሮ ዩኒቨርሲቲ እዮም፣ ምሁራት እዮም እዞም ሰባት እዚኦም፣ ግን ከም ክድዓት ቆጽሩልና ነይሮም። ዳሕራይ እንተኸድካ ግን በቃ ህዝቢ ኤርትራ ነቒሑ ኣብ ብዙሕ ነገር። ሕጂ ከምታ ዝበላ እታ ንእሽተይ መለውጦ ናይ ላዕሊ ተሪፉና እምበር እቲ ደንበ ተቃውሞ ሰሪሑ እዩ። ግን እዚ ኩሉ መጺና ሕጂ እውን እታ መድረኽ ንኸይትድገም ዋሕስ የብልናን ማለት እዩ። ዋሕስ ዝኾነና ንሕና ክንከውን ኣለና። ኣብ ኣተሓሳስባና ሲ ንጹር ራእይ ይሃልወና። ሕጂ ኣብዚ ስለ ዝሃለና ሲ ከምዚ ኣብ ዓዲ ንኣቱ ገለ ጌርና ኣይንሕሰቦ። ናይ 6 ወርሒ ድዩ ናይ ዓመት ንጹር ራእይ ይሃልወና። እንታይ ኢና ኣብዚ ንገብር ዘለና? ንጥፈታት ስርዓት ህግደፍ ክቋረጽ ክኽእል ኣለዎ። እዚ እዩ ስራሕ ማለት ሲ ክሊር ዝኾነ ኤክስፔክቴሽን ክህልወና ኣብ ሓንጎልና ክህሉ ኣለዎ ማለት እዩ። ሕጂ ኣብዚ መጺና ኣለና ምሽ? ን6 ወርሒ ድዩ ንዓመት ድዩ ን2 ዓመት ንጥፈታት ህግደፍ ክቋረጽ ክኽእል ኣለዎ። ብድሕሪኡ ኸ ሕጂ ናይ ዓመት ናይ 2 ዓመት ከምኡ እንዳበልካ ክላሪቲ እንድሕር ናይ ኣተሓሳስባ ንጹርነት እንድሕር ሓሊና ክንጓዓዝ ንኽእል ኢና ማለት እዩ። ግን እንድሕር ኣብዚኣ ስለ ተኣከብና ሲ ጽባሕ ዓድና ክንኣቱ ንሓስብ እንድሕር ኮይና ኦይ ኣኼባ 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 ክላ ኢልና ንገድፎ ማለት እዩ። ስለዚ እቲ ቃልሲ ኩሉ ሻዕ ነዊሕ እዩ፣ ዘድክም እዩ። እዞም ኣሕዋትና ብፍላይ ኣነ ከመይ ኢሉ ይኽእሎ ኣሎ ሓውና ውፉይ ማሕደረ ሓወይ ሰላም ክብለካ ይኽእሎ ኣሎ። ኣነ ምሻሎ ብዙሕ እዩ፣ ብዙሕ ኮሚትመንት እዩ ዝሓትት፣ ናይ ደቅኻ ናይ ግዜኻ ብዙሕ ነገር እዩ ክስታይ ዝሓትት ማለት። ስለዚ ኩላትና እንታይ እዩ ኣተሓሳስባና ክሰፍሕ፣ ብዘየገድስ ኣብ ምንታይ ውድብ ሃለኻ፣ ኣብ ይኣክል ሃሉ፣ ኣብ ብሩህ መጻኢ ሃሉ፣ ኣብ ሓደ ሃሉ ብዘየገድስ ግን ሓቆፍቲ ኮይና መስመርና ተኸቲልና ክንከይድ ይላቦ ማለት እዩ። የቐንየልና። የቐንየልና። ሽም እንዳነገርኩም ርእይቶ ሰፊሕ ዝኾነ ርእይቶ ነይሩ ፈለማ። ደሓር ምስቲ ወጻእተኛታት ኣቦ ወንበር ከለኻስ ጸዓዱ ዕሩኽ ስለ ዘድልዩናስ ርክባት ትገብር ዶ ነይርካ ዝብል እዩ። እወ መጀመርታ ወጻእተኛታት ኣዕሩኽ ክትገብር ብዛዕባ እዚ ቃልሲ እዚ ኣቦ ወንበር ምዃን ኣየድልን። ንስኻ እውን ክትገብሮ ትኽእል ኢኻ። ድሕሪ ዕድል ኣሎ ኮይኑ ኣብ ጎረቤትካ ተሎ፣ ኣብ ስራሕካ ተሎ፣ ኣብ ዝኾነ ኣጋጣሚ ትረኽቦ በዓል ስልጣን ድዩ፣ ጋዜጠኛ ድዩ፣ ጠበቓ ድዩ፣ ጸላዊ ሰብ ድዩ፣ ንስኻ እውን ክትፈጥሮ ኣለካ እቲ ኔትወርክ። ዝኾነ ሰብ እዩ ዝፈጥር። ግድን ኣይኮነን ትፅቢትና ኣብቲ ሓንቲ ውድብ ወይ ምንቅስቃስ ዝመርሕ ዘሎ ክኸውን። ትፅቢትና ኣብኡ ጥራሕ እንድሕር ኮይኑ ካብኡ ክተርፍ ይኽእል እዩ። ዓቕሚ እውን ዘይብሉ ክኸውን ይኽእል እዩ። ንሓንቲ ትካል ዝተመርፀ እውን ክኸውን ይኽእል፣ ንሓንቲ ጉጅለ ዝተመርፀ እውን ክኸውን ይኽእል እቲ ሰብ። ልክዕ እዩ፣ እቲ ኣቦ ወንበር ኢልካ ትገብሮ እቲ ቦታ ላዕሊ እዩ፣ ክቡር እዩ። ግን ድማ እቲ ዝመፅእ ውልቀ ሰብ ዓቕሙ እውን ክሓፅሮ ይኽእል እዩ። ስለዚ ሕጂ እዚኣ እታ ስፋሕ ትበሃል እያ። ስፋሕ ማለት ካብታ ናትና ዓንኬል ወፂኻ ናይ ወፃኢ ዝምድናታት ፍጠር ማለት እያ። ፅሎ ማለት እዩ። ንፅለዎ፣ ንዝኾነ ሰብ ንፅለዎ። ከም እዞም ደቅና ንኣሽቱ ኣሕዋትና ተሪኢኹሞም ሕጂ ኣብ ዩኒቨርሲቲ ክምረቑ ከለዉ እዚኣ ገይሮም ዝምረቑ መብዛሕትኦም እቶም ደቅና። ሕጂ ዝኾነ ናይ ፕረዘንቴሽን ዕድል ከጋጥሞም ከሎ ከዓ ብዛዕባ እዚ ቃልሲ ገለ እዮም ዝገብሩ። ብፍላይ ኣብ ኤውሮጳ ዘለዉ ርእይቶ ሃበና ገለ ይብሉን እዮም። ሶ ኣብታ ናይ መመረቕታ ናይ 5 ደቂቕ ዘላቶም ዕድል እውን ንሰፍሕ ኢና ዘለና ማለት እዩ። ኦ፣ ባንዴራኹም ዳ ቀያሕ እንድያ ምስ በሉኻ ትምልስ ኢኻ። ፍልጠት ኣለካ፣ ታሪኽ ኣለካ ማለት እዩ። ስለዚ ሕጂ ብፍላይ ናይ ወፃኢ ዝምድናታት ዝበሃል ውልቀ ሰባት ወይ መራሕቲ ውድባት ዝሰርሕዎ ኣይኮነን። ክንገብሮ ይግባኣና እዩ። ግን ድማ ኣብ ዘለኻ ኣብ ባይታ እዩ ዝስራሕ እሱ። ኣብ ዘለናዮ ከባቢ ማለት እዩ። ዋላ ኣውቶቡስ እንዳኸድካ ብዛዕባ ዓድኻ ንገረኒ፣ ብዛዕባ ወረ ከይሓተተካ፣ ካብ ዓድና ትፈልጣ ዶ? ብጣዕሚ ሽግር ኣሎ ትብሎ። ጠበቓ ኮይኑ ክጸንሕ ይኽእል እዩ። እንታይ ጎዳእካ? ኦ፣ ቴንክ ዩ እዮም ዝብሉኻ ጸዓዱ ኸኣ። ኣይተጸመኒ ሽግረይ ኣኽልኒ ይብሉኻ እዮም ከምዚ ናትና። ደፈና ብሓዋላ ጸሚምና ኣለና፣ ናትና ሽግር ኣይብለካን እዩ። ኦ፣ ቴንክ ዩ፣ ጎ ኣሄድ እዩ ዝብለካ። ትዛረብ። እንታይ ጸገም ኣሎ? ናይ ቋንቋ ናይ ገለ ሕጽረት ከይብል እምበር ትዛረብ፣ ትነግሮ። ሕጂ ኣብ መንገዲ ይስራሕ እሱ። እንዳኸድና ኢና ንሰርሖ። እቲ ስሩዕ ዝበሃል ዲፕሎማሲ ግን ሓቅኻ ኢኻ፣ ብደረጃ ውድብ ንገብሮ ዕርክነት፣ ንገብሮ ምሕዝነት ነይሩ እዩ። ከም በዓል ማርቲን ፕላውት ዝበሉ፣ ከም በዓል ሚርያም፣ ዓበይቲ ጠበቓታት ኣለዉ ኤውሮፓ፣ ከም በዓል ኣሳ ኒልሰን ኣለዉ፣ ሊበራል ፓርቲ ናይ ስዊድን። እዚኦም ኩሎም መሓዙትና እዮም። ብዛዕባ ቃልስና ዝፈልጡ እዮም። ብውልቂ እውን ንዓይ ከም ኣቦ ወንበር ዕድመ ኣቕሪቦምለይ ይፈልጡ እዮም። ተሳቲፈ ነይረ ኣብኡ፣ ኣብቲ ሚድያ ርኢኹሞ ትኾኑ። ስለዚ ሕጂ ባህርያዊ ንሕና ሓደ ንዓይ መራሒ ክኸውን ከይኸውን ቀዳማይ ናይ ህዝቢ ጉዳይ፣ ካልኣይ ከኣ ንዓይ ዝበልጹኒ ዝወዳደሩኒ ኣለዉ። መዓት ህዝቢ እዩ ዘሎ፣ መዓት ሰብ እዩ ዘሎ። ጽቡቕ እዩ እቲ ከምኡ ኣብነት ምሃብ። ግን ንዓይ ሕጂ ከም ተቓላሳይ እዩ፣ ንቃልሲ ዋጋ ዝኸፍል ዘለኹ። ንሚኒስተርነት፣ ንፕሬዚደንት ክንድዚ ዘዛርቡን የብለይን። 1 ሚልዮን ከፊለ ሎቢ ይገብር፣ ኣብ ጽላል ኮፍ ይብል። እንታይ ኣብ ኢሳያስ ዝኾነ በረድ ዘምጽእ ኣለኒ፣ ድሕሪ ክወዳደር ኮይነ። ሕጂ ቃልሲ ኢና ዘለና። ንዓይ ብዓይኒ ቃልሲ ረኣዩኒ ሕጂ። ኣብኡ ዝገብሮ ጌጋ፣ ኣብኡ ዝገብሮ ድኻም፣ ኣብኡ ዝገብሮ ጽቡቕ ነገር፣ ፕሊስ፣ ንዓይ ሕጂ ብቃልሲ ክትርእዩኒ ኣለኩም። ናይ ፖለቲካዊ ስልጣን ውድድር ኣብ ንቡር ምስ በጻሕኻ ዝግበር እዩ። እቲ ለበዋ ኣይጸልኦን እዩ። ካልእ ግን ከይሓልፈና፣ ኣነ ክሰምዖ ዝደሊ ኣብዚ መገዲ ቃልሲ፣ ሕጂ እውን ኣፍሪቃ ገጸይ ክኸይድ እየ። ተሰሊጡ መደብ ኣለኒ። ናብ ካልእ እስራኤል ድዩ ኤሽያ ድዩ ገለ እውን ክኸይድ መደብ ኣለኒ። ፕሬዚደንት ኮይነ ኣይኮንኩን ዝኸይድ ዘለኹ፣ ወይ ፕሬዚደንት ክኸውን ኣይኮንኩን ዝኸይድ ዘለኹ። ንጠፍእ ኣለና እሞ እንታይ ንግበር ክብል እየ ዝኸይድ ዘለኹ። ስለዚ ሕጂ ንዓይ ኣብዛ እዋን እዚኣ ከም ሓደ ኣብ ማእኸልኩም ኮይነ ዝቃለስ ዘለኹ ጌርኩም ክትርእዩኒ ኣለኩም። ናይ ጽባሕ ንግሆ ግዜ እውን ስለ ዘለና ክንርኢ ኢና። ግዜ ስለ ዘለና ክንሪኦ ኢና። ምኽንያቱ ሓንቲ ስቴፕ ተሪፋትና ኣለና ክንከይድ። ጸላኢ ምስ ኣለና፣ ንቡር ምስ ፈጠርና፣ ውድድር ምስ ተፈጥረ ክወዳደር እየ። ዋላ ሕጂ እኮ ፖለቲካል ኣይዲዮሎጂ ናተይ ኣይነገርኩኹምን ኣለኹ። ርዕዮተ ዓለም ናተይ እኮ ኣይትፈልጥዎን ኢኹም። ናተይ ፓርቲ እንታይ ኣይዲዮሎጂ ኣለዎ ኣይትፈልጥዎን ኢኹም። ንሓደ ሰብ ከዓ ፕሬዚደንት ክኸውን ብውልቁ ይኮንካ እንትመርፆ። ኣይዲዮሎጂ ናቱ ኣብ ዕዳጋ፣ ኣብ ዲሞክራሲ፣ ኣብ መሰል፣ ኣብ ሕጊ ዘለዎ ፍልስፍና፣ ኣብ ሃብቲ ዘለዎ ፍልስፍና ርኢኻ ኢኻ ትመርፆ። ሕጂ ካልእ ካብኡ ዝበልፅ ከይሓልፈኒ ኢለ እየ ዝላበወኩም ዘለኹ። ምኽንያቱ ኣብቲ ናይ ቃልሲ ሓዲድ ኣለና። ሕጂ ኣብኡ እንታይ እዩ ዘድሊ? ኢንክሉድ ነቲ ቃልስና ማለት እዩ። ድሕሪኡ ዋላ ኣቦይ ቀሺ እውን ኢሎሞ ነይሮም፣ እንተወይ ውልቀ ሰብ ክንሕሉ ኣይንኽእልን ኢና። ከም ህዝቢ፣ ከም መሰረታት ንሕና ትካላት ፈጢርና ንትካላት ኢና ንሕሉ። ንትራምፕ ዝሕልዎ ሰብ የለን። እቲ ህዝቢ ቤት ፍርዲ እዩ ዝሕሉ፣ ንኮንግረስ እዩ ዝሕሉ፣ ነተን ትካላት ጸጥታ እዩ ዝሕሉ። ንባይደን ዝሕሉ ሰብ የለን። ነተን ትካላት፣ ነተን ህዝቢ በብወከልቱ ሰዲዱ ዝፈጠረን ትካላት ንዕኡ እዩ ዝሕሉ። ሕጂ ንሕና መራሒ ክንፈጥር እውን ኣይንቃለስ። ትካላት ክንፈጥር ክንቃለስ ንክእል ኣለና። ትካላት ሕጊ፣ ትካላት ጸጥታ፣ ናይ ህዝቢ ማእኸላት፣ ሲቪክ ዝኾኑ ማሕበራት ክንፈጥር ክንጽዕር ኣለና። መንግስቲ ብአን እዩ ዝሕሉ። ከመይ ገርና ኢና ሓጋጊ ኣካል ንፈጥር? ከመይ ገርና ኢና ፈራዲ ኣካል ንፈጥር? ከመይ ገርና ኢና ፈጻሚ ኣካል ንፈጥር? ካብኡ መራሒ እንተተማሂሩ፣ እንተ ብናቹራል ክመጽእ እዩ። ሽዑ ንሕና እውን ሽዑ እውን እንዳ ኣከለ ኸድካ፣ እንዳ ኣከለ ሰቲኻ፣ እንዳ ኣከለ ወጺኻ ኣይንብሎን ኢና። ትካላትና ትጥሕሰን ኣለኻ ኢና ንብሎ። እዚአን ትካላት እዚአን ሰጊርካየን ትኸይድ ኣለኻ ኢና ንብሎ። ንኢሳያስ እውን ንሕና ብውልቁ ዓዲ ሃሎ ኸድካ ገለ ኢልና እኮ ንሕልዎ ኢና። ብኡ ንሕልዎ ተሃሊና ጸገም እዩ። ቅዋም ኣፍሪስካ ኢና ንብሎ ዘለና። ሕጊ ኣይገበርካን፣ ስርዓት ኣይተኸልካን ኢና ንብሎ ዘለና። ስለዚ ሕጂ ክቡራት ኣሕዋት፣ ከም ኢሳያስ ከይንድገም እንተኾነ ከም ህዝቢ ኢሳያስ ዝበሃል እኹል ኣብነት ኣለና። ኣብ ታሪኽ ዘጋገየና፣ ኣብ ሰውራ ዘስሓተና እኹል ኣብነት ኣለና። ከምኡ ከይንደግም ንፈርሕ እንድሕር ሃሊና፣ እታ ዓንተወይ ዝበልክዋ መገዲ ንደግማ ኣለና ማለት እዩ። ስለዚ ሕጂ ንሕና ከም ህዝቢ ውልቀ ሰብ ኣይሕሉን፣ ክንሕልዎ ይንኽእል ኢና ውልቀ ሰብ። ንሕና ንሕሉ ህዝባዊ ትካላት እዩ። እዚ ሕጂ ዋላ ንዓይ ጽባሕ ንግሆ ብሕጊ ተቐይድካ ከም ትኸይድ መሓል ክትብሉኒ ትኽእሉ ኢኹም። ጽቡቕ። ዝሃብናካ ቅዋም ከም ተተግብር መሓል ክትብሉኒ ትኽእሉ ኢኹም። ንሓደ ሰብ ምርጫ ገይሮም ምስ ኣምጽዎ በተን ትካላት እዮም ዘምሕልዎ። ለዋህ ኩን፣ ሕያዋይ ኩን፣ በጃኻ ቅንዕና ይሃልኻ፣ ገለ መለ ኣይብልዎን እዮም። በፍንጫኻ ነዘን ሕግታት እዚአን ሓልወን እዮም ዝብሉ። ድሕሪ ዘይኮኑ ትወጽእ እሞ። ናታንያሁ ትሪእዎ ኣለኹም ኣብ እስራኤል ቅድሚ 3 ዓመት ዋላ ነቲ ቤት ፍርዲ ከፍርሶ ደልዩ። ዓራርብ መጺእና እኮ ብላዕሊ። ስለዚ ሕጂ እተን ዋላ ትምህርቲ ኮርስ ክንወስድ ኢለ እየ። እታ ናተይ ጭርሖ ትፈልጥዋ ኢኹም። መራሒ ምፍጣር ዘይኮነ ንመራሕቶም ዝቋጻጸሩ ሕብረተሰብ ምፍጣር እዩ። ከመይ ገይሮም ዝቋጻጸሩ? ትካላት ሃኒጾም ዝቋጻጸሩ። እዚኣ ንኹሉ ግዜ ክትኮነለይ ማለት፣ ዋላ ንዓይ ዘይኮነስ ዋላ ካልእ ሰብ እውን ድሕሪ ከም መራሒ ሓሲብናዮ፣ ከም መራሒ እውን ንምነዮ ድሕሪ ሃሊና፣ ኣብተን ትካላት ክንኣስሮ ክንክእል ኣለና ማለት እዩ። ኣንዊሐልኩም፣ ሶሪ። እታ ሓንቲ ናይ ሃይለ እውን ርእይቶ እያ ነይራ፣ ምስዛ ሕጂ ዝበልኩዋ ትጠቓለል እያ መስለኒ። እታ ናይ ኣብ መንጎ ነይራ ሓውና፣ ትግራይን ኤርትራን ጽቡቕ ስራሕ ተሰሪሑ፣ ሃገራውነት ተስርጹሎም ትጽዕሩ ዘለኹም ትብል። ተስፋ ኣለም ሽሙ? ያ፣ ክልተ ተስፋ ኣለም እዮም ማለት እዩ። ኦ፣ ደስታ ኣለም፣ ሶሪ። ኦኬ። እቲ ርእይቶ ጽቡቕ እዩ። ኣብዚኣ ክንሕዛ ዘለና ግን፣ ሓለት ሃገራት መጺአን እየን ሰላም ኣብዚ ከባቢ ኣውሕሰልና ዝብሎ። ንሑቲ ከመይ ገርና ንስዕሮም? ኣይ ናይ መሬት ትበና፣ ሸር ንግበር ኣይድያ እየን ዝብሎ። ሓደ ምስ በዓል ኬንያ ዝግበር ዘሎ ሕጂ ዝረኣናዮ። ትግራዋይ ጸጊምዎ ተሸጊሩስ ናብ ኢሳያስ ከማን ክስደድ ኣይከኣለን። ሕሰብዎ። UN እኮ እዮም ኣብ ዓድና ክህልዉ ዝግብኦም። ሕጂ በዚ ኣብ ሱዳን ዘሎ ኲናት፣ በዚ ኣብ ኢትዮጵያ ዘሎ ኲናት ሲ UN በቃ ኣብ ዓድና ክህልዉ ይግብኦም፣ ካምፕታት ሰሪሖም ገለ መዕቆብቲ ክንከውን ይግብኣና። ሱዳን ከማን ጸጊምዎምስ ክኸዱ ይከኣሉን። ክኸዱ ደልዮም ግን ቅጫ ዋላ ምሳና ተማቒልኩም ትበልዑ ኢልዎም። እንታይ ኣምሲሎም ቅጫ በልዑ? ሕጂ እንታይ ክብለኩም ደልየ፣ ኢንተርናሽናሊ ክንርድኦ ክንክእል ኣለና እቲ መልእኽቲ። መገሻ ርኢናሲ ሓድሽ ነገር ክስምዓና የብሉን። ንድሕሪት ክንምለስ ክንክእል ኣለና። ዚሮ ኢኻ፣ ዋላ ሓንቲ የብሉን። ድሕሪ ሰሙን የላን እዛ ኣርእስቲ። ድሕሪ 3 መዓልቲ የላን እዛ ኣርእስቲ። ራሻ ከይዱ ንኣብይ ኣሕመድ ናይ ናይ ጸዓት ፕላንት ክህብዎ ከሎ ንኢሳያስ ስርናይ እዮም ሂቦም። ዋ፣ ስርናይ ይህቡኻ እንድሕር ኣለዉ እኮ ካብቲ ኤሌመንታሪ ኣለኻ ማለት እኮ። ንስኻሲ ሕቶ ዝብላዕ ኣይመለስካን እዮም ዝብሉኻ ዘለዉ። ቤዚክ ሂውማን ኒድስ ኣይመለስካን እዮም ዝብሉኻ ዘለዉ። እንድሕር ስርናይ ይህቡኻ ሃልዮም፣ በቃ ቅድሚ 400 ዓመት ዓለምና ታሪኽ ዝገበረቶ ነገር ኣይመለስካን እዮም ዝብሉኻ ዘለዉ። ዘንቀሳቕስ ኣይነበረናን። ከም መንግስቲ ናብ ራሻ ምኻዱ ናይ መድለይ። ናይ ቢሻ ወርቂ ሽጥ ኣቢልና ወይ ዓሳ ወይ ጨው፣ በቃ ኮፍ ኢልና ኣብ ገዛና መራኽብ ክራገፋ ክንጽበ ዝግብኣና ነይሩ። ናይ ጾምን ናይ ስዕረትን ተዛሪብካ ኣብ ራሻ ከድካስ ስርናይ ሒዝካ ትምለስ። ሕሰብዎ እሞ። ኩናት ኣውጀልና፣ ኣንጻር ዓለም በሎ እዚ ኩናት። ኣነ ኸኣ ብድሕረኻ ኣለዉ። ከምዚ ናይ ኣምሓራ ምስላ ኣላ ዝፈትዋ፣ ሰልጠነ ኸኣ ተርጉሙሉ ኢኹም እምበረ። ትማሊ ኸኣ ሓንቲ ምስላ መሲለ ነይረ ኢድሞንተን። ሰሚዕኹማ ዲኹም? እወ። ሕጂ ከምዚ ናይ ኢሳያስ ዝበለ ምስ ረኸቡ እንታይ ይብሉ? ፊተውራሪ እንጂ ወራሪ መቼ ጠፋ ይብሉ። ከምዚ ኢሳያስ ምሽ ንፑቲን ኩናት ወልዓልና፣ ኣንጻር ዓለም በሎ፣ ኣንጻር ዩክሬን ኣይትበሎ በጃኻ፣ ንሕና ኸኣ ብድሕረኻ ኣለና። እንታይ ማለት ሕጂ እዚኣ? መራሒ ኢና ስኢንና እምበር ብድሕሪት ዝወርር ደኣ መኣስ ስኢንና ይብሉ። ከምቲ ሕጂ ምስ ረኸቡ። ንባዕሉ መሪሑ ከይዋጋእሲ ንኣብይ ኩናት ኣውጀልና፣ ንፑቲን ኩናት ኣውጀልና፣ ንሕና ኸኣ ብድሕረኹም ኣለና። ሕጂ ሕሰቡ፣ እዚ ኩሉ እዚ ተዛሪብካ ኣብይ ዋላ ሓንቲ ከይበለ ጸዓት ክንሕግዘካ ኢና ኢሉ። ዋላ ሓንቲ ተዛረበ፣ ተሳኢሉ ጥራይ ተመሊሱ። ሕጂ ሕሰቡ፣ ናይዚ ሰብ እዚ መገሻ ክፋእ እዩ። በቃ ስቕ ኢልካ ስንፈት እዩ። ኣብ ሓቂ ጭብጥታት እናምጻእኩ እየ ዝነግረኩም ዘለኹ። ኣይተንውሖ ክብል ውዒለስ ንባዕለይ ኣንዊሐ ምስ ፍናን ዘለኹ መሲሉኒ።